as settled as it looked, and this week that calm gave out. Each front looks on the surface like a local story: a skiff, a hilltop, an airliner, a border town, a funding line item. Put on the same map and the same timeline, they read as one system under strain. This is Horn and Red Sea News. Here is what happened on መቸም ቀርና አፍሪካ ክበሃል ከሎ ኣዝዩ ብዙሕ ነገራት ኣብ ሓደ ግዜ ዘጋጥመሉ ዘሎ ቦታ ኢና ንዛረብ ዘለና። ቀርና አፍሪካ ብፍላይ ኤርትራ ዳርጋ ብኩሉ ብሓዊ ተኸቢባ እንተበልካ መገናን ኣይኮነን። ጉዳይ ናይ ሱዳን ኣብ ዝተፈላለየ ማዕዝናት ኣብ ዝኸደሉ ዘሎ ጉዳይ ናይ ኢትዮጵያ ኣምሓራ ብልፅግና ምስ ፋኖ ኣብ ከቢድ ረፅመሎ ናብ ትግራይ ገፁ ክገብሮ ዝደሊ ዘሎ ኩነታት ብሰፊዑ ክንርኢ ኢና። ብዓፋር ዝሓስቦ ዘሎ ንሪኦ ዘለና እዩ። ኣብ ጉዳይ ናይ ሶማል ተደሊኻ ከቢድ ዝኾነ ነውፂ ይግበር ኣሎ። Now, the most important part ኮይኑ ዘሎ ኣብ የመን እዩ። የመን ጥራይ ደይኮነስ የመን ኩሉ ግዜ ኣብ ሽግር ኣሎ ንብል ነርና። ሕጂ ስዑድያ መፅያ ኣላው ኣብ መንጎ የመንን ስዑድያን ዝግበር ዘሎ ኩነታት ክንርኢ ኢና። It's just surprising, shocking, you pick your word. እንታይ ቃላት ከም ትገልጽዎ ነዚ ናባኻትኩም ይገጥፎ ኣብዚ ስሙ ሕጂ led a coalition in Yemen says its air defenses have dealt with ballistic missiles launched by the Ansarulli Houthis. That's after Yemen's internationally recognized government says its armed forces targeted the runway at Sana'a airport in an effort to prevent an Iranian plane from landing. The Houthis have blamed Saudi Arabia, but there's no confirmation of Saudi involvement. لقد حاولت الحكومة الشرعية اوكي እንታይ ንሰማዕ ኣለና መሲልኩም መጀመርያ سعوديا I am not sure what they are thinking about. እንታይ ሓሲቦም እዮም ዝገብርዎ ዘለዉ እዚ ዝፈልጥ የብለይን ግን ዝሕዝን ጥራይ ክብለኩም ዝኽእል እንታይ እዮም ዝብሉ ዘለዉ እዚ ናይ የመን ኢንተርናሽናል ሬኮግናይዝድ ጋቨርንመንት ዝበሃል ኣሎ ብዓብዩ ስዑድያ ትድግፎ ቅድሚ ቁሩብ ተለይ ነቲ ብኢማራት ዝድገፍ ዝነበረ ኤስሲሲ ዝበሃል ስዑድያ ደጊፋ ብነፈርትን ብገለን ፀራሪጋ ከም ዘውፅኦቶ ወይ እውን ከም ደህደእቶ ዝዝከር ኮይኑ ብኡ ዝሻደነ እቲ መንግስቲ ሰራዊት ኣለዎ ሓይሉ ኣለዎ እዩ ነዚ ሑቲ ዝበሃል ድማ ነቲ ሃገር ክቋዓፀር መሰል ዘለዎ ይኮነን ዝብል እምነት ስለ ዘለዎም እቲ ሉላዊ መሬት ናይ የመን ኩሉ ንዓይ ዝምልከት እዩ ኣነ እየ ዘመሓድሮ እዩ ዝብል ወታደራዊ ዓቕሚ ክንዲ ሑቲ ዝኸውን የብሉን። ስለዚ ሉላውነት ናትና ሓንቲ ነፋሪት ናይ ሑቲ ማለት እዩ ወይ እውን ናይ ኢራን ነፋሪት ግን ነቶም መራሕቲ ናይ ሑቲ ኣብ ቀብሪ ናይ ሱፕሪም ሊደር ናይ ኢራን ስነ ስርዓት ቀብሪ ናቱ ክሳተፉ ከይዶም ዝነበሩ ነቶም ልኡኻት ንዓሞም ሒዛ ክትመፅእ ኢላ ዝመፀት ነታ ነፋሪት ምሁራት ከም ዝኸልዋን ኣብ መወዳእታ ምስ ወረደ ድማ እቶም መንግስቲ ናይ የመን ዝበሃል ማለት እዩ መጥቃዕቲ ኣካይድና ኣለና እዩ ዝብል ዘሎ። ነቲ መጥቃዕቲ ዘካየዳ ነፈርቲ ኩናት ማለት እዩ ናይ ስዑድያ እየን ዝበሃላ ዘለዋ። ሑቲ ድማ ነዚ ጉዳይ ዝተረዲይዎ ኦኬ እቲ መንግስቲ ትበሃል ዘለኻ ናይ የመን መን ምዃንካ ንፈልጠካ ኢና ንስኻ ተገድሰና ኣይኮነን ኢሉ ንዓና ሃሪቡ ዘሎ ስዑድያ ዝበሃል ሃገር እዩ። ስዑድያ ድማ ካብ ሕጂ ንድሓር ትምሳኹም ዝነበረና ኣብ 22 ዝገበርናዮ ምቁራፅ ናይ ተኽሲ ፎርጌቲት እንታይ ከም ንገብረኩም ከነሪአኩም ኢና ኢሎም መጀመርያ ንፈኸራ እንታይ የሪኦሞ መስለኩም ነዛ ቪድዮ እዚኣ ኣብ ሶሻል ሚድያ ትዘውር ነይራ ሳተላይት ሪኦም ኣበይ ካርሞም ከም ዝኽእሉ እንታይ ክረም ምዃኑ ኣንሰራላ ሚድያ ዘውፅኦ እዩ ማለት እዩ። ስለዚ ኤግዛክትሊ ንስዑድያ ኤርፖርታት ናታ ዝስእል ነቲ ሎጂስቲክስ ናታ ኣርዩ ኣበይ ክሃርሙ ከም ዝኽእሉ ዘርኢ ነገር ቪድዮ ከምዚ ገይሮም ሰዲዶምሎም እዚ ድማ ፅንሕ ኢሎም ሓደ ዓብዪ ኤርፖርት ኢንተርናሽናል ኤርፖርት ናይ ስዑድያ ወሊዖም ገዲፎሞ ማለት እዩ። ስለዚ I don't know ኣነ ክሳብ ሕጂ ቃላት ሓፂር ንብሎ እቲ ስዑድያስ እንታይ ክገብር ኣብዚ ደልሃመት ዝናዘለለ ዝኣቱ ዘሎ ንኣሜሪካ ክሕጉስ ኢሉ ክትብል ትኽእል ኢኻ። ምክንያቱ ምስ ኣሜሪካ ተዘራሪቡ ዝገበሮ ስጉምቲ ዝበሃል ዘሎ እንታይ ንማለት እዩ እዚ ንኣሜሪካ ሲ ንስኻትኩም ምስ ኢራን ትዋግኡ ስለ ዘለዎም ነዚ ሑቲ ዝበሃል ንባቤል መንደብ ንከይዓፅዎ ክሕግዘኩም እየ ዝመስል እዩ እቲ ኣካይዳ ወይ እውን እቲ ተበግሶ ተወሲዱ ዘሎ። ግን ሑቲ ዝበሃል ከቀሊል ሓይሊ ድዩ ስዑድያ ክሳዕ ክንዱ ክትንዕቆ ትኽእል። ምናልባት ስዑድያ ነቲ ኤስቲሲ ዝበሃል ኢማራት ትድግፎ ብነፈርቲ ፀራሪጎም ኣልዮሞ ምናልባት ካብኡ ተበጊሶም ፍናን ተሰሚዕዎም ክኸውን ይኽእል እዩ። ሑቲ ዝበሃል ግን ቅድሚ ሕጂ ምሳኹም ዝገጠመ ይመስለኒ ስዕርዎ ይከኣልኩምን ኢማራትን ንስኹምን ብሓደ ኮይንኩም so what do you think እንታይ ፍሉይ ነገር ስለ ዝረኸቡ እዮም ስዑድያ ሎምኒ ሑቲ ከዳኽምዎ ክፍትኑ። እስራኤል ንባዕላ ኣሜሪካ ባዕላ መፅያ ዶናልድ ትራምፕ መፅዩ ሲ ከቢድ ደብዳቤ ኣብ ሑቲ ፈፂሙ ኣብ መወዳእታ ግን ክሰዓሩ ዝኽእሉ ከምዘይኮኑ ምስ ፈለጠ ሰላም ኣውጁ ጠፊኡ ካብቲ ቦታት ሎሚ መራኽብ ኩናት ናቱ ናብ ኢራን ክሰድድ ከሎ ብቀይሕ ባሕሪ የምፅአኒ የለን ስለምንታይ ካብ ሑቲ ፈሪሁ ነዚ ኩሉ እናፈለጠት ከላ ስዑድያ መጥቃዕቲ ኣብ ልዕሊ ሑቲ ፈፂማ ክብሉካ ከለዉ I was like how is that even possible? ከመይ ጌርካ ናይ ኢራን ኩናት ናይ ኢራን ዕንወት እናረኣኻ ከለኻ ኢራን ኣብ ልዕሊ ሃገራት ኸሊጅ ትገብሮ ዘላ እናረኣኻ ምስ ኢራን ፅቡቅ ዝምድና ክትገብር ዝግባእካ ድሓን ወፂእ እናበልካ በዓልካ ናብ ካልእ ሽግር ከመይ ጌርካ ተኣቱ ንዝብል I don't know but again
حوتي نسعوديا كبيت هارمو خمس خلوي زنقر زلو درو هاريما مالو اتنقر قن قطل كمز Just give us, Yusuf, the latest Houthi response. Yemeni armed forces, whereby Yahya Sari, the spokesperson for the military forces, claimed responsibility for what they're calling the retaliatory attacks against Abaha International Airport. Just a couple of hours ago, Abaha International Airport came under attack, and according to the Ansarullah spokesperson, it was attacked with a series of ballistic missiles and Yemeni drones. According to the TV statement, the attack achieved its intended objectives. He also called on the international community and called on all airliners to not fly over Saudi skies, an indication that the Yemeni Ansarullah Houthi movement is expected to attack more Saudi airports. حجي انتايو هذا ابي انترناشونال ايربورت ناي سعوديا هريمون كم زلو انصر الله حوتي مالتيو هريمون كم زلو قبره مالتي نايتي زتقبر لهم قبل اليوم استقبر قبره مدقعت مالتيو هذا كالاي زخونت نفاريت أكل أير ناي سعودية كترية بلان مغنياتو وسيخنا كنهرب نخلينا بمنتهي كهري مامونتو ايربورت يزبالزلو بباليستيك ميسايلاتن بدروناتن جيروم هري مامولو سلازي سعودية انتهي حسيبو ميما بزبوتات يوم زلو I am not sure أنا يقرم يزلغو أتازم حقرات عرب سين بردت عنا اللومي كبل قريبا لخاني اتي إمارات زبهال ناب إيران قصو فحتر كبل فتينو انتهي كم زورو در يقوم تمليسو سلام كقبرن جنزب كافلن كم فتنر إناينا حجر ما سعوديا حوت زبهال قليل حيل كم زي كون إسرائيل كلها يزدفرن أمريكا ديفر حيل زي انتهي أمينوم يمن هبزي نفاريت الله كاوي وانتهان كلها كمالت كوينات كتقطم تخل مالت هايكون I really don't understand this game نايزوم هاقرات عرب فتيمي دير دان زلاني فتيم كرد أنا يكل نزلو سعودية سلبونا لهم نزانا قرزياسم كحمام محليفة مالونا تبهالو بعلم زليلو أبتا مغلو زيتي زقبر كلا مغلو قال تولد الله كوفي لهم على ويز بلا مالي وتسيدنا تدما حوتي ايربورت ناتم هارين كارلوم سن هارين كارلوم نابرا قدما ميو نسخا قلنا بكو طبعا نابقلن كي تدلي زلغا ازغول لي انفستمنتات ناتكا قال مليخا فرجيتد سنعي لهم دماك بحري لكوت كبلو خايم نتن تشيطن زلغا ندادي بمع كوركاوس عين كتكونيا how can أنا كرد أنا يكلني anyway it is going to be very interesting وتي مفتوتهم رقيبهم يزبهال زلو مفتوتهم رقيبهم نابتو كوينات بخمي من قد كنا تزبلو زنبر يوم نقعي بحري بابيل من دبنا تقعي بحري نمعصاو درو بزح سقم تتاجم يروم يوم نمراخب بوز حلفا زنبرا ناي سيرفيليانس ناي نت بحري كو حساس بحالا زفتنا زنبراون بجلابون بقلن جيروم كفتاتن وان جميروم يروم كالون شفاتون ابتو بوتا سرح جميروم كم زلو يزن قرزلو اتقماقم بحرنا يمن دي شموم زيتو تقص حالتاتون متيوم سقمتي وصدخم زلو يزن قرز سلازي اجاين يا بحري بفلاي بوغن يمن بوغن سومال وانت مساس عليكم نقراتي رألو زبال زلو كبيد نقري ماتسالو سعودية دما نزا كلها كنتات تسميمم حليفة ما ناتبالو بعلاتهم نفس قراتو له اتيوم على اوريدي معناته حوت غت فوا ما يكون حوتن اسرائيل كهرمو خبدم يخليو السعوديه مرام كن تحرك عند رسول السعوديه قيمتها له ميسون باي ذا واي نتتحتوي كفال بعلت كتما جيزان قلز بالناتناي بحالتيم تمحتي زين اب سعوديه قصم ناي دوباوي حلمون له ميو سلازي ابز كنتات زي بزو ነገር ከጋጥም ከም ዝخلي ዝنገر ዘሎ ኤርትራ ድማ ከም ኩሉ ግዜ again نعنا ببزع من قد كسأل والناس غير كنتاتنا نرزلنا إذا قد عايزي I don't know كابانا رح زبالك مثلا يخليقن it might come to us as well بقال من قد غيرنا بانا قصو شجر كفتر لنا زي تدلي ترافيك كم سألنا ما لسه بكبابي حوي سأقام نطلع خينو كل جزء ما بنات كبلك ما كبابي بار نطلع خينو بأس خمس سأل كغلي أجر ندا قمار نطلع خينو ندا بأس زقات مالو بوتان نطلع خينو كل جزء بتبأس تتصلي خاص غفتي خاص لك بحما بنت ندزب زلو ግን ሓደ ብዙሕ መንስያት ዝሰትዩሉ ዝሰኽሩሉ ቁማር ዝፃወትሉ ቦታ ነፀላ መንደቕ ናትካ ተኮይኑ እንታይ ትገብር ወል ክትርበሽ ናይ ግድን እዩ ከይ ብዘይ ልብኻ ኣብ ዘይትደልዮ ኩናት ክትኣቱ ኣብ ዘይትደልዮ ሓደጋ ክትኣቱ ትኽእል ኢኻ ስለዚ ኣጋይ እዚ ጉዳይ እዚ ናይ ኤርትራ ዓብ ፅልዋ ዘለዎ እዩ ዓብ ፅልዋ ዘለዎ እዩ ቀሊል ኣይኮነን ይግዳስ እንታይ ኢኻ ክትብል ኢኻ ከም ኤርትራ እንታይ ክትብሉ ነዮ የስ ኣገዳስነት ኣለዎ ማኣስ ከም ዝቀሰነ ዞባ ዝክትብሉና ንኤርትራ ኸ እንታይ ዝተርፋነ ኢሉ እዩ ሰላም ሃልዩ በኣስ ሰላም ምስሓቡና እዮም ክትብል ኢኻ 100% ኣግሪ ምሳኻ ያኔ ሳቶም ሰላም ከለውን ሰላም ኣይነበረናን ንሕና ሰላም ኣይሃቡና ነይሮም ሶሪ ሰላም ኣይሃቡና ነይሮም
ስለዚህ ተባሊዖም ያ ኮንሰርንት ክትከውን ክትግደስ ግዴታ እዩ ግን ኤርትራ ድማ ነዚ ኩነታት እዚ ኩነታት እዚ ክሳብ ዝፍታሕ ክትብል የብላን ባህላ ያነ ስለምንታይ ዝፍታሕ ጉዳይ ኣይኮነን እዚ ናይ ሑቲ ናይ የመን ኦልሬዲ 11 ዓመት ገይሩ ኣሎ ኖ 2012 ዓረብ ስፕሪንግ ኢሉ ምስ ተጀመረ ናይ የመን ክሳብ ሕጂ ተፈትሐና ኣሎ መመሊስና ተባላቸው ይስቀይዘሉ ናይ ሱዳን ረይቦ 2018 ንአልበሽር ክንዓሊና ኢሎም ዝጀመሩ ክሳብ ሕጂ ተፈትሐና ኣሎ ናይ ኢትዮጵያ ንህያደግ አሊና ኢሉ ኣብ ምስ መፀ ብትግራይ ኩናት ዝበለ ኣይተፈትሐና ኣሎ ስለዚ ፎር አስ ከም ኤርትራ ማለት እዩ ነዚ ነገር ናይ ዞባና ንክዕረየልና ምፅባይ ፈፂሙ ክኸውን ዘይክእል እዩ ወላ እቶም ትሪእዎም ዘለኹም ነገራትን ኩሉ ግዜ ክዕረዩ ዝኽእሉ እዮም ድሕሪ ኢልኩምኒ አይ ዶንት ቲንክ ሶ ናይ የመን ጉዳይ ሕጂ ክፍታሕ ኢሉ ዝነግረካ ሰብ ብናይ ሎጂክ ብኸመይ መንገዲ ክፍታሕ እንታይ ስለተረኽበይ ክፍታሕ ከምኡ ክብለካ እዩ ካልእ ናይቶም ካልኦት ሃገራት ኣብ ከባቢና ዘለዉ እንተረኻ ናይ ሱዳን ጉዳይ ብናይ መንገዲ ክፍታሕ እዩ ክውዳእ እዩ ክትብልከ ብናይ መንገዲ ከቢድ እዩ ስለዚ ኤርትራ ፈትያ ፀሊያ መንገዲ ጥራያ ክትገብር ዘለዋ ግን ኩሉ ግዜ ድማ ኣብ ፅኑዕ ዝኾነ ድልውነት ክትከውን ኣለዋ መበል 38 ዙር ናይ ኤርትራ ክምረቑ ከለዉ ሓደ ካብቲ መልእኽቲ ንሱ እዩ እቲ እዋኑ እቲ መልእኽቲ ዳርጋ ኩሎም መራሕቲ ናይቲ ሃገር ኣብኡ ተሳቲፎም ነይሮም ዕላማ ድማ ኣጋይን ኢትስ ኣን ስቴትመንት እቲ ፕሬዚደንት ኢሳያስ ዝበለዎ ወይ ቶምሶም ዝበለዎ ዘይኮነ እቲ ትርኢት ንበዓል እንታይ እዩ ኩሉ ግዜ ድልዋት ከም ዘለና ክተርኢ ኣለካ we are ready for anything from everywhere ካብ ዝኾነ ክመፅእ ንዝኽእል ኤርትራ ድልውነት ከም ዘለዋ እያ ኩናት ንደሊ ወይ እውን ኩናት ኣምባጋሮ ንገብር ኣይኮነን ግን we are ready ንዝኾነ ዝመፅእ ፀላኢ ድልውነት ኣለና ዝብል እዩ ናው እስከ ንሽተይ ተመሊስና ንስዑድያ ብኸመይ ክፀልዋ እስራኤል ሚድያ ናቶም እንታይ ይብላ ኣሎ ብዛዕባ እዚ United Kingdom ambassador to Yemen. Edmund, great to have you with us on I-24 News today. Here we have Saudi Arabia not officially claiming responsibility yet, but the Houthis are blaming Saudi forces. What does this moment mean for Saudi Arabia and the balance of power that we're seeing between Iran and the Saudis playing out in Yemen right now? Well, I think this is really tricky for the Saudis. They want to challenge anything that breaks the blockade, but at the same time, they haven't been particularly effective in their interventions in the war that the United States and Israel have been fighting with Iran. And so the Iranians and the Houthis have smelled weakness, and they think that they can now challenge the blockade, which the Saudis have made clear. You know, there's no doubt the Saudis carried out these strikes. They've made clear that they oppose that. Question is, if the Iranians are determined to do this, will the Saudis be willing to stand up to it? Will they be willing to accept the consequences? Yeah, that's the question. ነዚ ኣብ ሰንዓ ኤርፖርት ዘጋጠመ መጥቃዕቲ ስዑድያ ከም ዝገበርዎ ዘጠራጥር ነገር የብሉን ይብላ ኣሎ ኩሉ ሰብ እውን ከምኡ ዝብል ስዑድያ ጌራቶ ዘላ the question is እቲ ዝገብርሉ ዘለዉ ዕላማ ምናልባት ንሑቲ ንመፈራርሂ መልእኽቲ ንምትሕልላፍ ባብኤል መንደብ ምዕፃብ እንተሓሲብኩም እንታይ ክንገብር ኢና ዝብል መልእኽቲ ንምትሕልላፍ ክኸውን ይኽእል ኢሉ ትቐንዲ ሕቶ ግን እሱ ይኮነን ስዑድያ ንሑቲ ክትሃርመ ትኽእል ዶ ኣይትኽእልን ኣይኮነን ኢራን ግብረ መልሲ እንተሪባ ምስ ኢራን ክትገጥም ትኽእል ዶ ይትሕቶ ሑቲ ማለት ኢራን እዩ ንመጀመርያ ሑቲ በይኑ ክገጥመካ ዝኽእል እዩ ትዛዕበየ ፀገም ግን ኢራን እንድሕር ግብረ መልሲ ባጥካ are you going ንኢራን ክትገጥማት ኢኻ ክትታቆዝ ኢኻ ምስ ኢራን ስለዚ how stupid could this be oh my god ኣነ ስግረም እየ ዘለኹ በዓልካ ዶ ወደይ መቃብር ትኩዕት ኢኻ ሓደ ግዜ ከምዚ ናይ ሻዕብያ ጀማልካ ሒዝካ ምኻድ ክሳዕ ክንደይ ከቢድ ምዃኑ ክትፈልጥ ኣለካ ጀማልካ ሒዝካ ውሕድ ኣቢልካ እናተፀረፍካ እናተዋረድካ ምምላስ ፅቡቕ እዩ መፅሓፍ ፅቡቕ እዩ ናብ ዝምልከቶ ኣካል ምምላስ ፅቡቕ እዩ ግን ዓቕሚ እናሃለወካ ጀማልካ ክትሕዝ ምኻል ክሳዕ ክንደይ ልቦና ከም ዝኾነ ክትፈልጥ ኣለኩም ብጀካ ሻዕብያ ድማ ዝኽእላ የለን ሪኹሞ እዮም እቲ ኢማራት ጠራዕራዕ ኢሉ ኣብዘ ኣዋፅኣት እዩ መንቀራቕሮ ክሳብ ሕጂ መዋፅኦ ሲኢንውላ ኣሎ ካልኦት ኩላቶም ሃገራት ዓረብ እውን ከምኡ ስለዚ ነታ ነገረት እያ ንኣብነት በዚ ናይ እዚኣቶም ሎጂክ ተሪኻዮ ኤርትራ በቲ ኣብዪ ኣሕመድ ዝገብራ ዘሎ ቅስቀሳ ቀደም ኣብ ኩናት ማእተወት ነይራ ምክንያት እውን ነይርዋ ንሉላውነትና ዝደፍር ብዙ እዮም ገይሮም ግን ስነ ስርዓት ጌርካ ክትከይድ ምኽኣል ዝኽእሎ ጥራይ ዝኽእሎ በር ኤርትራ ብዙሕ ምክንያት ነይርዋ ናብቲ ኩናትን ወረ ኩናትን ኢንፋክት ካብ መዓልቲ ናብ መዓልቲ ምክንያት እናሃለወና ኢና ንኸይድ ዘለና ሕጂ እውን ከስማዓኩም እየ እቲ ሓደ ምክንያት ንብሎ ዘለና because these are endless problems ናባና ገጾም ዝፍንዎ ዘለዉ ፈተና ትምህርት የአመራር ብቃታቸውን ያሳደገ በመሆኑ ሀገራዊ የዝግጁነት አቅምን በከፍተኛ ደረጃ የሚያጠ
የደህንነት ሁኔታ ከምን ጊዜውም በላይ የግጭት ቀጠና እየሆነ እየተወሳሰበ መጥቷል። ጠላቶቻችን ኢትዮጵያ አካባቢውን የማረጋጋትና የመምራት ሚናዋን እንዳትጫወት ለማስገደድ ኢትዮጵያ በውስጥ ጉዳዮች ብቻ እንድትጠመድ፣ በሌላ በኩል ደግሞ ጎረቤቶቻችን እንዲታመሱ በማድረግ ለውስጣዊ ደህንነታችን ዋና ጫና ለመፍጠር የሚችሉ ሴራዎችን እያሴሩ ሴራውን ወደ ግጭት እየቀየሩ አበክረው እየሰሩ ይስተዋላሉ። ባንዳነትን ተለማምደው የኑሮ ዘዴያቸው ያደረጉ ታሪካዊ ባንዳዎች የጠላት መጠቀሚያ ሆነው አገራቸውን በማዳከም የጠላትን ብሔራዊ ጥቅም ለማስጠበቅ ጽምዶ ገንብተው ህዝባቸውን ያጎሳቆሉ ልማትና እድገት እንዳይመጣ የሚያደርግ ግጭት እየተጋጩ ይገኛሉ። ይህ ግጭት ለታሪካዊ ጠላቶቻችን እንጂ ለትግራይ ከም ትሪእዎ ዘለኹም ብልጽግና ኦልሬዲ ኣደነ ቅድሚ ሶምን ድዩ ኣንጻር ፅምዶ ይዛረብ ነይሩ እዚ ጀነራል ሶምን ገይሩ ዝኸውን ሜቢ ትሕትኡ ይኸውን ሕጂ እውን ተመሊሱ ብዛዕባ ኩናትን ወረብ ኩናትን ከም ፅምዶ ኮይኖም ኣምሓራ ካልኦት ኩላቶም ባንዳታት እዩ ዝብሎም ነቶም ንልኡላውነቶም ንመሰሎምን ዝቃለሱ ዘለዉ ናይ ትግራይ ሓይሊ በሎ ናይ ፋኖ ሓይሊ በሎ ናይ ሸነ በሎ ኩላቶም ናብ ፅምዶ ክኣቱ ከም ዝኽእሉን እሞ ብኡ መንገዲ ክመፅዎ ከም ዝኽእሉ ተረዲእዎ ስለ ዘሎ ናይ ባንዳታት ናይ ፀላእትና መጋበርያ ኮይኖም ብላብላ ብምባል ከቢድ ክስታት ክገብር እዩ ዝፍትን ዘሎ እቲ ፀገም ግን ክንደይ ግዜ ከም ዘይበልካ no one is buying እቲ ናትካ ተሓዲድን ፈኽራን ፅምዶ ይመፀና ኣሎ ዶ ጅን ዕፍሪት ይመፀና ኣሎ ዶ ትብሎ ዘለካ by the way ብዙሕ ክፍክር እዩ ዝፍትን ዘሎ ብዙሕ ወታደራዊ ልምምድ ዓቕሚ ኣለና ዝብል ዘረባታትን ካልእ ኢና ንሰምዕ ዘለና ከቢድ ዝኾነ መልሲ ተዋሂብዎ ዘሎ መርኣያ ናቱ እውን ኣቐድም ኣቢሉ ቅድሚ ሕጂ እውን ተዛሪቡ ነይሩ እዩ ኣብዪ ኣሕመድ ንባዕሉ ተዛርዮም ተመፂኦም እውን ዝግድሰና ይኮነ ንዓና ዘሕምቐና ሓይሊ የለን ወላ ሻዕብያ ምስ ህወሓት ምስ ሱዳን ወላ እውን ምስ ካልኦት ሓይሊ እንድሕር ኮይኖም መፅኦም ነቕ ዘብለኒ የለን ኣነ ንኩሉ ነገር ኣለኽዎ ሰብኣይ በዓል ስረየ ኢሉ ኣብ ቅድሚ ፓርላማ ናቱ ክፍክር ዝረኣናሉ ግዜ ነይሩ እቲ ፈኸራ ካብ ምንታይ ዝተበገሰ ምዃኑ ሓደ ሓበሬታ ክበኩም እየ በት ኣገይን ንግሆም ምሸትን ብዛዕባ ኤርትራን ብዛዕባ ፅምዶን ምዝራብ ኣጀንዳ እቲ ዛዕበየ ኣጀንዳ ናይ ብልፅግና ይኮይኑ ዘሎ እዚ ንባዕሉ ቅስቀሳ ናይ ኩናት እዩ ፅቡቅ ነገር ቅድሚ ሓደ ዓመት ኣቢሉ ንግሆም ምሸትን እዚ ጀነራል እናመፀ ምርኮኛ ማለት እዩ እታ ጀነራል ቁሩብ ፊልድ ማርሻል ስቁር በዚ ሓቶ እንድያ ምርኮኛ ባፅዕና ሓይሊ 2 ሚልዮን ባሕሪ ከግድፈና ይክእልኒ እዩ ፀላእትታትና ምስ ካልእን ገለን ተሻሪኾም ኣፍ ደገ ባሕሪ ከምዘይ ንረክብ ዝብል ዝነበረ ገዲፉ ሎሚ እቲ ነገር ተገዲፉ ፀላእትና ምስ ታሪኻውያን ፀላእትና ኮይኖም ካብ ኣዲስ ኣበባ ክፍንቅሉና እዮም ዝሓስቡ ዘለዉ ካብ ኣዲስ ኣበባ ከኣልዩና እዮም ዝሓስቡ ዘለዉ ተተኪኣ ኣላ ግርብ this is exactly what we want to hear ንስኻትኩም ሲ ባክፉት እታ ንድሕሪት ገፅኩም ቀስ እናበልኩም ፀላእትና ንኣዲስ ኣበባ መፁና ኣለዉ ኣዲስ ኣበባ እኮ ዓብይኩም 4 ኪሎ ይመፁና ኣለዉ ክትብሉ ምዃንኩም ፍሉጥ እዩ ብፍላይ እዛ ናይ መንገዲ በዛ ናይ ደማዚን በዚ ናይ ኩርቡክ መፂኣቶም ዘላ ቤላ ጌራ በሪሃትሎም ኣላ ናበይ ገፃ ምዃና እታ ጉዕዞት እያ ተረዲኣቶም ኣላ that's why ፅምዶ ዝብሉ ዘሎ ካልእ ነገር እውን ኣለዎም ንሕና ዘይንፈልጦ እታ ፅምዶ ትበሃል ናብ ካልእ ደረጃ ትምዕብል ከም ዘላ ተረዲኣቶም ኣላ ኣለዎም እንዲ ስለያ ገለገሊኡ ብስለዮም ይበፅሑ ገለገሊኡ ድማ ብግምቶም ኣብ ሕልሞም ስለ ዝረኣዮም እውን ዝበፅሕዎ ነገራት ኣለዎም እዩ ኣብ ርእሶም ኩሉ ግዜ ኣለዎም እንዲዩ ቃጭል ኣለዎም ሻዕብያ ዝብል ሻዕብያ ገለ ነገር ሻዕብያትን ኢሉ እንተቆኒ እንታይ እዮም ዝብሉ ኦኬ ገለ ነገር ይሃንድስ ኣሎ ገለ ነገር ኣብዛ ጥቃኻ ሓደ ግዜ ሓንቲ ዛንታ ኣላ እንታይ ኢሎም ካብ ግዜ ኩናት እዩ በቃ እዚ እቶም ተጋደልቲ እዚ እቶም ኣብዚ ግዜ ኩናት ናይ ኢትዮጵያን ኤርትራን ዝነበረ ናይ 98 ክሳብ 2000 ከጋንኑ ኢሎም ክኾኑ ክእል እዮም በቃ እቲ ደዝ ዝኸድዎ እቶም ሰራዊት ናቶም ሞት ምስ ተሸግሮም ፈፂሞም ክንቀሳቀሱ ምኽኣል ምስኣኑ እንታይ ኢሎም ኢሉ ይበሃል ሓታ እግርኩም ቀዳማይ ትፅፍርኩም ዘላ ጀሚርኩም ተኩሱ ምናልባት ኣብ ቅድሚኹም ከለዉ ዘይትርእይዎም ከይትህሉ ክሳብ ምባል ዝተበፅሓሉ ግዜ ነይሩ እቲ ብብፅሒ ኣብ ዝሞትሉ ዝነበሩ ገለ ዝብል ዘረባ ኣሎ ካብ ምሕር ፍርህን ድህለትን ዝተበገሰ መዓት ፀገማት ስለ ዘለዎም anyway ብልፅግና ዝብሎ ዘሎን ካብ ትግራይ ዝመፅኦም መልሲ ድማ ቤላ ጌርና ክንሰምዕ ኢና ናይ ትግራይ ምክትል ፕሬዚደንት ንዓይ ዝሐጎሰትን መልሲ ይብዎም ኣሎ ስኢሎም በቲ ኣነ ዝኸዶ ዘለኹ መንገዲ ርእሶም ኣድኒኖም ዘይንበርከኹ ዓይነት ኣብያታት ኢኻ ትሰምዕ እዚ ንኣብነት ምስ ሱዳን ተኣሳሲሩ ሕወሓት ከልዕል ከሎ ሕወሓት
ሓደ ናይ ኢትዮጵያ ሓይሊ ኮይኑ ብዙሕ ዝሰርሐ ዓብይ ውድብ ኮይኑ ከብቅዕ ንሕወሓት ገዲፉ ምስ RSF እናሰርሐ ሱዳን ህዝቢ ትግራይ ካብ ዓዱ ካብ መረበቱ ተፈናቂሉ ኣብ ሱዳን ክሰፍር ገይሩ ከብቅዕ ሓይልታት ትግራይ ሰራዊት ትግራይ መንበረ ሲኢኑ ተከዛ ተሳጊሩ ክንዮ ምዕራብ ትግራይ ዘሎ ቦታታት ክቅመጥ ገይሩ ከብቅዕ ሕወሓት ምስ ሱዳን ይሰርሕ ዝብል ጥርዓን ትሰምዕ ማለት እዩ ኣብዛ ሰዓት እዚኣ ግን እቶም ኩሎም ዝፅውዖም ሓይልታት ኣብ ውሽጢ ኢትዮጵያ ይሃሉ ኣብ ጎረባ እዚያ ዘረባ እዚያ ስምዕዋ ንብሓቂ ፖለቲካዊ ብስለትን ንቅሓትን ንፕሮፓጋንዳ ናይ ብልፅግና ከመይ ጌርካ በታ ዘረቡ ጌርካ ትወግኦ ስምዕዎ ብዚያ ዓድታት ይሃሉ ኩሎም ስርዓት ብልፅግና ዝፅውዖም ሓይልታት ይጣመሩስ ኣይጣመሩስ ባዕሉ ፀላእ ገይሩ ከጥፍኦም ዝንቀሳቀሰሎም ዘሎ እዩ ነቶም ሓይልታት እውን ኣይኮነን ከጥፍእ ዝንቀሳቀስ ዘሎ ስርዓት ብልፅግና ኣብ ኤርትራስ መንግስቲ ኤርትራ ኣይኮነን ፀላኢ ብልፅግና ፀላኢውስ መንግስቲ ኢትዮጵያ መንግስቲ ኤርትራ ወይ ሻዕብያ ኣይኮነን ሉላውነት ኤርትራ ህዝቢ ኤርትራ እዩ እዛ ዘረባ ሰሚዕኩማ ዶ ፅምዶ ኣሎ ዶ ተጋሩ ምስ ኤርትራ ህወሓት ምስ ሻዕብያ ፀሚዱ ኣሎ ዶ የለን ኣይትምልሶን ኢኻ ምምላስ የድልየካኒ እንታይ ክትገብር ኣለካ ጀስት ኦብጀክቲቭ ሓቂ ክትዛረብ ክትክእል ኣለካ ናው ካብ ሓደ መራሒ ናይ ትግራይ ምክትል ፕሬዚደንት ማለት እዩ ኢንፋክት ሶሪ ኣነ ኣብ ናይ ጉዳይ ናይ ትግራይ ክኣቱ ይደልኒ ግን at some point they have to make him a president he's a very articulate እንታይ ኢና ንብል ዘለና እንታይ ይብል ኣሎ መሲልኩም ንኣብነት ናይ ኤርትራ ስለምንታይ ፅምዶ ተፈጢሩ ኢሉ ወይ ከምዚ ገይሩ ገለገለሲ ናብ ኤርትራ እንታይ ክገብር ደልሎ ኣቢልዎ ንሻዕብያ ካርም ድዩ ዝደሊ ዘሎ መሬት ድዩ ዝደሊ ዘሎ ኖ ልውላውነት ናይ ኤርትራ ከጥፊ ዝደሊ ዘሎ እዚ ማለት ድማ ንህዝቢ ኤርትራ ክዋግኦ ዝደሊ ዘሎ ይብል ኣሎ ዘረባ ድማ so good ንመንግስቲ ሻዕብያ ይከላኸል ኣሎ ይትብሎን ኢኻ ነዚ ንመንግስቲ ሻዕብያ ንምክልኻል ንዑ ፅቡቕ ኣይኮነን ኣድልዮን እዩ ሻዕብያ ባዕሉ ክከላኸል ዝኽእል እዩ ነታ ፀገም ግን እንታይ ይገብር ኣሎ ህዝቢ ኤርትራ ንኣብይ ኣሕመድ ከም ዓብ ስግኣት ከም ዝርዮ ብመንፅር ድማ ህዝቢ ኤርትራ ይኹን መንግስቲ ኤርትራ ምስ ማንም ሓይሊ ክሰርሕ ግዴታ ከም ዘለዎ ንብልፅግና ንምውጋድ እዩ ዝብሎም ዘሎ that's a very important one ኣብዛ ቻነል እዚኣ ትንፋስና ክሳብ ንወፅእ ንዛረበሉስ እዩ ኣብይ ኣሕመድ ናይ ኢሳያስ ፀልኦ ክህልዎ ክእል እዩ ናይ ሻዕብያ ፀልኦ ክህልዎ ክእል እዩ ንሱ ዝሓቶ ዘሎ ግን ንሻዕብያ መልኣይ ኣይኮነን ልውላውነት ናይ ኤርትራ 93 ዘጋጠመ ጌጋ ክብል ከሎ እንታይ ማለት እዩ ሪፈረንደም ናይ ኤርትራ ጌጋ ዝብሎ ዘሎ ኣብ 91 ዝገበርናዮ ጌጋ ክብል ከሎ ናፅነት ናይ ኤርትራ እዩ ዝብል ዘሎ this is nothing to do ምስ ሻዕብያ ወይ መንግስቲ ኤርትራ that's why ድማ ኩሉ እቲ ተቃውሞ ምስ ኣበ ክሰርሕ ኢሉ ዝተበገሰ ተቃውሞ እኳ ዘይኮነት ቁማር ዝፃወቱ ተቃዋመርቲ ማለት እዩ ደንጎላ ግሂፆም ጥራዮም ዝተረፉ ምክንያቱ ሓደ ጥዑይ ኤርትራዊ ኣእምሮ ዘለዎ ልውላውነት ናይ ኤርትራ ንክጥሕስ ዝደሊ ዘሎ ምስ ሃ ክሰርሕ ኣይትብሎን ኢኻ ወይ እውን ምስቲ ልውላውነትካ ከጥፍእ ንህላዊኻ ከጥፍእ ዓጢቑ ዘሎ ሓይሊ ሽርክነት ክትገብር እንተርእዩ ካትኻሊ ሰብ በኣኻ ወዲሉ ሕሳብ ኣዕፂላ ነለ ኣብይ ኣሕመድ ንኤርትራ ትዝበለፀ ፀጋ ኣብ ዝዋን እዚ ሓድነት ህዝቢ ኤርትራ ልዕሊ ኩሉ ድማ ተቃውሞ ረገሉድ እናበለ ኣብ ኢትዮጵያ ዘይፀረየ መርገፁ ዝነበሮም ዘይፀረየ ዝብለኩም እዛ ኢትዮጵያ ትበሃል ምስ ኢትዮጵያ ዝቐርብ ዝኾነ ይኹን ፖለቲካዊ ሓይሊ ናይ ኤርትራ ምልክት ሕቶ ክትገብረላ ዋላ ንመንግስቲ እየ ዝብለኩም ዋላ መንግስቲ ኤርትራ ምስ ኢትዮጵያ ዘይፀረየ መንገዲ እንተሎ ምልክት ሕቶ ክንገብረላ ኣለና ኩሉ ግዜ ክንሓቶ ክንክእል ኣለና ቢኮዝ እዛ ሃገር እዚኣ ገባቲት ሃገር እያ 4 ኪሎ ዝበሃል ናይ ምግባትን ናይ ምስፍሕፋሕን ሕልሚ ኣለዎ ናይ ኤርትራ ድማ ክውሕጣ ዝደሊ እዩ ስለዚ ገበል ተዓራሪኽኒ ኢልካ ትሽክሽክ ትብለሉን ተረጋጊካ ድቅሰሉ ምክንያት የለን ከምኡ እዮም ዝብሉ ኣንሰለትን ገበልን እዕሩኽካ እንድሕሪ ኮይኖም ኣብ ጥቃኻ ክስዕስዑ እንተሪኢኻዮም ደስ ኢልካዮም ዘይኮነስ ብኸመይ መንገዲ ክበልዖ ክእል ኢሎም እዮም ዝዳለዉ ዘሎ ብናይ መንገዲ ሽግር ከይገጠመኒ ክበልዖ ክእል ኢሎም እዮም ዝሓስቡ እዩ ዝበሃል ስለዚ እታ ጎረቤትካ እዛ 4 ኪሎ ዘላ መርሕነት ገበል ወይ ኣንሰለት ጌርካ እንተሪኢኻዮ ምስ ዝምድና ክትገብር ትኽእል ዶ ሜቢ በት ዩ ሃቭ ቱ ቢ ቨሪ ካርፉል ልዕሊ ኩሉ ድማ ግሉፅነት ክህልዎ ኣሎ እንታይ ትገብር ኣለኻ እንታይ ክግበር ከም ዘሎ ዝኾነ ተቃዋማይ ብፍላይ ድማ ተቐደም ንኣብነት መለስ ወይ እውን ህወሓት ከለዉ ኢህደግ ከሎ ማለት እዩ ምስ መለስ ክንሰርሕ ኢና ዝብላካ መለስ ቨሪ ኢንቴሊጀንት ፖለቲከኛ እዩ ህዝቢ ኤርትራ ናፅነቱ ክረክብ ሉላዊ ሃገር ኮይኑ ክነብር ዲሞክራሲ ክህልዎ ይድግፍ እየ ትብል ነይሩ ብውሽጢ ካሊእ ይስርሑ ግን ብኣፉ ሂዝ አ ቨሪ ኢንቴሊጀንት ስለዚ ተቃወምቲ ክሕግዘና ክእል ኢሎም ምስ ሃንገፍ ኢሎም ክኸዱ ይኽእሉ እዮም ምክንያቱ ብዘረቡ ጥንቁቕ ስለ ዝኾነ ኣብይ ኣሕመድ ግን ልውላውነትና ክደፍር ከጥፍእ ዝደሊ እዩ ዩ ሃቭ ኖ ሪዝን ምስ ክሰርሕ ናብኡ እንተኸድካ ድማ ንኤርትራ ጥቕሚ ንኤርትራ ጋህዲ ዝኾነ መንገዲ ዘለካ ዓፋር ደዋላ ጅንዕፍሪት ደኢሎም እጂ ምስ ዝኸዱ ዘለዉ ካልእ ድማ እቲ ብሉ ዌቭ ዝብሎ ወይ ብሉ ሬቮሉሽን ዝብሎ ሰማያዊ ዝብሎ ዝነበሩ ስለዚ ሞተ ቀጠልያ ዝብል ኣበጊሶም ኣለዉ ቀይሕ ዝብል ድማ ሜቢ ኣብ ሓሳብ ህሉ ኸውን እዩ ከምኡ ዝገብሩ ህሉ እዮም ኩሎም ኣብኡ ከይዶም
باقيرهم كطفيهم محجونكو تقاومنا يرترول زين إثيوبيا مسكري زموت ندي زبال هذا جزيونكو ناب ماسي أيضا نقطة عنقلن ناب بحر الدار ديم كده زبال ولا أنا ولا أبجل بوتاسي أخيبا وخيدهم يرومي بالي بال سمي يعني ما أسكن زنبرت ألت هاي ذكروني أحفشة أبت مجمرة علتشان عسرتن قلتات كي كوني تعرفني تم تفلتس أحفل نيتو بيان حرقيتك إيرتراوك أمنك كبيديو إيرتراون عها أمينو مساقا أبي إيرتراو صبوك تمس عليه لك أمنك كبيديو سلازي again تي you may not have choices مرجعتك كهلو وقالي قل إنت مرجعتك نتفقت كازغون دحرقينو بفلا يدما كم أبزع مسألة مسوق صرح يوردان مال سيزا زربا أزياد السلة زبالتني أو سودانس من قصة سودان يكون جونوسايد أبي حزب إرتراي حزب إرتراي حزب إرتراي يكون سلاي من كتف زنك سانسول سرح بالسجنة أبي إرتراس من قصة إرتراي يكون سلاي من بالسجنة سلايوس من قصة إثيوبيا من قصة إرتراي وشعبي يكون لولا ونت إرتراي حزب إرتراي أو سودانس من قصة سودان يكون جونوسايد أبي حزب السودان أبدارفور علم ملؤ زمسكر له جونوسايد نزف السم RSF زبال جوجل حيزو صار حزب السودان يتصلي في زلوا صراحة بالسجنة أوشتي إثيوبيا نظام حزبات أبي إثيوبيا نظام حزبات لتجري كابلتاش 10 سنة جميع حساب كابلتاش 10 تحمشتن زفت مقول جونوسايد له حزو زقص له بدحري يقصل بدلوات يزقبر أبي مستقرأي سمع بريتوريا مستفرمة نتي تفع جونوسايد نعم حرا ساقيرو أبي على حزب أمحرا كل عزخون جونوسايد يسفت زلوا كل جونوسايد بس حقيقة يسفت زل نظام مبزورة تزلوا حيلتات كا بتعم بزقرن من قدي بزور مس حد يوم كتفي يسرح من قستي بالسجنة كلتاش عن 10 سنة قبل الحزب تقرأ يستعوج جونوسايد منتان زي زاري رق زي فتر بترى ناي متفق ونتات منتان كفتر نقرأ الحزب تقرأ حزقيو نفط جونوسايد أتيو كتسيلنا أنت كان ردلينا لنا مسيلكم أبزياس كسمعوا አብይ አህመድ ይህንን ሲናገር እንግዲህ በፓርላማ ከሌሎች ባለሙያዎችም ጋር አንስተነዋል። ተባብረው ተያይዘው ቢመጡ በኢትዮጵያ ህልውና በኢትዮጵያ ሉዓላዊነት ላይ ቅንጣት ታክል ስጋት አይገባኝም ያለው እነዚህ ብቻ ሳይሆኑ ሌሎችም ብለዋል። በስም አልጠቀሰ ምናልባት ግብጽ ልትሆን እንደምትችል እንገምታለን። ይህንን በሚናገርበት ሰዓት ላይ እንግዲህ የተከፋፈለች ኢትዮጵያ የዚህን ሰውዬ ከስልጣን መወገድ በከፍተኛ ስሜት የሚጠብቅ ኢትዮጵያዊን እየመራ ነው እንደዚህ የሚናገረው የሱ ስልጣን መቆየት انتاي لي حاطر له مسايني بروفيسور محمد حسن مالتيو ابي احمد ابزغاب زحلف وان كلهم تحبابيروم انتو دمصونا تسكفنا يلنا الاولولنتنا يلو يجهرالو كم زيلو كجهر كلوسي نمن امينيو تحقرب ايدو زلا تمرتن حد نزل هون اثيوبيا زمرح زلو دا يمثل انتاي امينيو كساع كندزمس كلهم زفكر زلو نزبل مالسي قدم مهابو انتاي سلسته يكون عينت فرق سمو اخيلو اسكا سمو بزي ذلكايم وسنت زغون استراتيجيك زغون بوتاتات ناي سودان هايلنا تقاصاصر ايو استراتيجيكاو متكعتون افت خبابي يفصم كم زلو بتفلالي معخنات زينا ناتسمعنا هنا سلازي زوزين هي حدوش جنبار نايزم هايلتات مبال يقاليو زوزين هي حدوش جنبار كما ينمنقس إثيوبيا خصلو زغيل نعملت تمسمر سوت كويلر نسو تم هايلتات تاكيبهم بدحريت كم تزولوا بعصو سابيلهم ناودي سابا كعتولو زغولو سرعة تغيير الرزقولو عدلو ليل كادة تقمت زي مسمار زيسي كبيك مسمار موالي كالز جنبارزي حدا كرزلو مجمرية تركب ناي حوحات مسودان يكون مسيرترا كب حوحات فطروا الجزية أما فارق سبعتات بناي غريغوريان كالندر كابو جمر مالتي سلازي تصبو ركب مس منجستي مس ناي ستتا تكالاتن كالوتن ناي سودان تصبو ركب كم زنمرو يفلتي زركب زي بزحو ناي تقارسن كاتيلي ولا منجستي استغوصاصر الجزية حوحات ركباتهم بتاعم صبو كم زنورة يفلتيو عمر البشير ناي كدماي بريزيدنت ناي سودان زنورة كم مزحج زلو مالتيو كسب مقالة متيو بحالات ناي تكراي هون ناي حوحات استساتفلو كنا تاتون نيرويو سلازي تكراي كم كلل طرح زي كونا ويكا حوحات كمودب كم عنتبو وتحيزو كم حدا استراتيجيكاوين لوجيستيكاوين ركبات مس السودان تصنيحون نيرونيو ناي مصالح عدلاتون زعبي ولا حجون ابزوان زي مال ابزو زي مالتي كلاي مس يحترم بتمساسلي مس كلهم حاجتنا يطرح وحد درجة ركب نيروي بحي لها مس حزب مرحله يرترا معون استزاربو كدامي مينستر ابي احمد وسيخنا ولا حمد الله صوت وناون
بعربية مثل له يفعت سودانيون بزحيت كولا يا من الصحة أنت تقول ضربني وبكى وسبقني واشتكى تقول أنت مالتي وقعني بخيو وقعني كنسو بخيو أقدم بخي مالتي قديم نخا طريقو توقع يعيلو طريقو زبال نقرأ له ويكاب ناي تقرينيا نعا تمساساليت مثلا تعرف بعلا وقعت بعلا توي بعلا وقع بعلا توي كم زعينة له زخلو خيلو حجي تي منقصات ناي السودان يكون ناي إيرترا تلتشحن عسر شو منتنا كابسمرا كانوتون فانو كسابات ناي تقرأي وقل عبي تراني روم نت منستي وينايتي فيدرال سراويت حقيزو مالتي سلازي بخلو شنخ درجة تبوق قبابلان تسفو زخنا أكراربان إينيرو نزغلو أفريسو نناي وصاي أجندا كبلن نناي نفسها ناي سرعة منوح حلمن كبهان نزوم كلهم حيلتات تسابيو مالتي تسابو آتيو سلازي زوم حيلتات زياتهم نعون خودو إلهم يكونون حجي زرخو زلو مالتي تركب كم زملنا بتاريخاوي مساسا الله تصنيحونيو كم زاتري وازلهم موداتا انت بلصقنا زخدو زلو منقدي كاب معلتنا معلتي صلات زبزحن اتوم صلاتنا تدما قسيلو بنخيسام كيسمرو مليسو قلطيفهم ناب بقلطفنا بحاده زمدنا نخمصو يدفقهم كم زلو يزنقر كابو كثيرو ابي احمد انت امينو يزخل فخران زغبر زلو نزبلكا ከወዲሁ ተጀምሯል። ይሄ ምክክር ኮሚሽን ምንድነው? ምን እንዳለው ከዚህ ኮሚሽን የሚጠበቅ አይ ዚያደ ኮና ኮሚሽን ክንሪያይና ግን ቅድሚያ ዚያብዝን ሪያ ጽናና ትንሽ እንደው ሌላ የሚያወራው ነገር የለም። ምክንያቱም አንድ ትልቅ የፉከራ የበትም ተጨባጭ ሁኔታ የለም። ፉከራ ነው። አንደኛ ከጭንቀት የመጣ ፉከራ ነው። የፎከረ ይወድቃል። ሌላ የሚያወራው ነገር የለም። ምክንያቱም አንድ ትልቅ የፖለቲካ ሰው ቢሆን ኖሮ ምርጫውንም አሸንፋለሁ ብሎ ይሄ የኮረጆውን ሞልቶ እንትን ያለው ባይሆን እንዳው ትንሽ ከመሆኖችም ራመድ አለብን ብሎ መነጋገር መቻል ነበረበት። ከም ትሪእዎ ዘለኹም ሂዛ ህሰብዚ ወላ ሓንቲ ዝኣመነ የብሉን ሳክት ጽላለ ስለ ዘሎ ወይ ዝፍክር ዘሎ ተኣኻኺቦም ተመፂኦም ደኹም ዝዶ ዘብሎ ዘሎ ሓይሊ ወይ እውን ዝኣመነ ነገር ስለ ዘለዎ ኣይኮነን ጀስት ኣቕሚ ኣብ ጥራይ ማዕኮርካ ዝግበር ዘሎ ተሓዲድ ምዃኑ እዩ ዝነግር ዘሎ ስለዚ ብሓፈሻ ያ እቲ ትዕቢት ካብ ጭንቀት ዝብገስ ምዃኑ ድማ ፕሮፌሰር መሓመድ ሓሰን ይነግራሉ ኩሉ ዝገብሮ ዘሎ ነገር ካብ ጭንቀት ዝብገስ ምዃኑ እዩ ዝነግር ዘሎ ኤምፒቲ ሪቶሪክ ላክ ኦፍ ስቴትመንሽፕ ብዛዕባ ሃገር ዝሓስብ ናይ ዲፕሎማቲክ ናይ ዲፕሎማሲ መረዳእታ ከምኡውን ንለባማት ዝኾኑ ኣማኸርትን ካልኦትን ምስኣቶም ይዘራረብ ስለዘየለ ጠቕላላ ኩሉ እቲ ዝገብሮ ናብ ዕብዳን ዝወስድ እምበር ናብ ፅቡቕ ነገር ዝወስዶ ነገር ይረአ የለን እዩ ዝብል ዘሎ ሓቂ ድማ ኩላ ኣብ ዝወስዳ ዘሎ ጥዑይ ሰብ የማኽሮ ከምዘየለ ጥዑይ ሰብ ከየማኽሮ ድማ ፀገም ኣለዎ ምክንያቱ እቶም ዘማኽርዎ ዘለዉ ሰባት ካብኡ ዝነፍዕዱ ኮይኖም ኮንፊደንስ ስለ ዘይብሉ ስልጣኑ ክምንጥልዎ ዝኽእሉ እዩ ዝመስሉ so that he wants always ካብ ሕሙቕ ዝብሉ ሰባት ኣብ ከባቢኡ ስማርት ኮይኑ ክስምዖሱ ዶናልድ ትራምፕ ከምኡ ዝብል ካባይ ዝነፍዑ ካባይ ዝህብትሙ ካባይ ዝፅቡቑ ካባይ ዝሕይሉ ሳይፈትን እየ ኢሉ ባዕሉ ምክንያቱ ንዓይሲ ኣመና ዘንድቑኒ ሰባት ጥራይ ዝፈቱ ኣቤት ብልሒ ኣቤት ሃብቲ ኣቤት ሓይሊ ኣቤት ጉልበት ዝብሉን እዮም ዝፈቱ ኣባኻኦም እዩ ንዑ በቃ ዘምልኽዎ እዩ ዝፈቱ ካራክተር ክሪቲክ the village bully person እዚ ከዓ ናይ ዓዲ ደንዳነ ማለት ይብሉ ኣሎ the professor character not a national leader but as a neighborhood bully or a village person whose only education is in bragging ስለዚ ንኣብይ ኣሕመድ ከም ሓደ እንታይ ገይሩ ይገልፆ ኣሎ ከምዚ ናይ ሓንቲ ገዛውቲ ደንዳነ ምሽ ኣሎ ብዝኾነ ይኹን ምክንያት ቅልፅሙ ምስ ሓበጠ ወይ ምስ ሓይሊ ምስ ደለበ ኣክንዲ ንፅቡቕ ነገር ንዓበይቲ ንምሕጋዝ ንካልእ ቁም ነገር ዝጥቀመሉ ነቶም ካልኦት ንምድንዳን ካብኡ ንዝዓብዩ ኢንፋክት ተሪኢኹም ሓደ ዓነጅል ኮይኖም ዝጉብዙ ንዓበይቲ ሰባት ዝደፍሩ ንንስቲ ዝደፍሩ ንመንእሰያት ዘከላብቱ ኣብ ገዛውቲ ሲ ምናልባት ካብቲ ኣርእሲ ውፅእ ቢልና ሓንቲ ግዜ ሓደ ሰብ ነይሩ ኣብ ከረን ከምኡ ኣብታ ኣነ ዝነበርኮ ገዛውቲ በቃ ተረገሚ ነይሩ ይረግምዎ ነይሮም ሰባት ኣነ ኣይ ክን ሪመምበር ዳት ምርገም ከኣስ ይሰርሕ እዩ ኣይ ሃቭ ሲን ስ ክልተ ሰባት ከማን ክዝክር ክእል ክልቲኦም ናብ ስንክልና ወዲቖም ዳሕራይ ስለምንታይ ዘለካ ጉልበትን ዓቕምን ንፅቡቕ ነገር ተተጠቂምካሉ ብግምጫሉ ንሕማቅ ጥራይ ተተጠቂምካሉ ብሕማቅ ከም ትጠፍእ ርዱ እዩ ዓዲ ሙሉእ ተይልካ
كم من يخاطبلو تازانتا نقوسه كم نقوسه يعني نقوس كوينكا بصبوت لي محاديركا مسب ندحري ايه لوكا هذا ما حالت بحماق كم تطفف فلطيو دمات دوك analogy كم تقولوا الكلب هاي بلا he describes the current administration as a collection of thieves scammers and urban thugs in fact بزعبا زيارة سنة تزارب خلوسي بانيميشن غيرهم زغبروا فيديو كريكم كسعكم سلتقولوا امين ابي ركب حد غزي وازا كنسعقلو نخل نغرون كغاطمنا صبونديو let me show you this one the video زيا حدا قدس ኤርትራው እንዲያው ሪድዋሪዮ እድገታችን ተአምራዊ ነው። በቀን አንዴ በልቶ የሚያድረው እንስሶች በሁለት ቀን አንዴ ይበላሉ። ባልተለመደ ሁኔታ አንዱ እንስሳ በአንዱ ላይ ተነስቷል። ይህም እድገት ነው። እንደ እድገቱን ለማየት ግን የአእምሮ ውቅራችንን መቀየር አለብን። እንስሳቱ ማመስገን አቁሟል። ሁሉም በየቦታው አልቃሻ ነው የሆነው። የእንስሳት ግጭት አሁን የተፈጠረ አይደለም፣ የኖረ ነው፣ ይቀጥላል። እንደ እድገታችን I really like it كده تقديرو دلود أجاب إندي فبادلا تقديرهم تايب لالو ولا حنت زغير يلا تأمرات عاوز خونه قعزو معبالين أنا قبرت لنا نزي تأمرات عاوز خونه قعزو معبالين أمرهم كنت يروح تقولوا لكم هذا ما عالت تراي زي لازم نرسب أكلت ما عالت انتبه أي مردات تراي كغير زلو I really like this. تيدا إثيوبيا كودات كوي بقى تزري وزلون بافز ብሎምን አባይታ ዝሪዮን ግጥጣም ጻበየው ዝገብሩ ወዘለው በአፍንጫችን አሽተተን ማወቅ እንችላለን። እኛ ስልጣን ላይ ከወጣን በኋላ አንድ ብር አልሰረቅንም። እኔ ደሞዜ $400 ነው። የሰፈረ ጣጣ የመስማት ዴታ የለብኝም። ሁሉም ቦታ እንስሳቱ እያማረሩ ነው። ስለሆነም ትኩረታቸው ወደ ሌላ እንዲያደርጉ ድህነታቸውን በጥፍ መጨመር ያስፈልጋል። ድሃ እንስሳቶችስ ለማስተዳደር ቀላል ነው። ስለዚህ ኑሯቸውን አክብዱት። ከላይ በወረደ ትዕዛዝ መሰረት የነዳጅ የምግብ ግብአቶች ታክስ እንዲሁም ማንኛውም ገበያችንን የሚጨምርና እንስሳቱ ድሃ የሚያደርግ ነገር ማድረጋችሁንና በስራችሁ ያሉ ይቀጥሉ። sometimes ብሉ ዘሎ በሐፈሻ መረረ ናይ ህዝቢ ና ሓየለይ ዝኸይድ ዘሎ ስለዚ ነቲ ሓደ መረረ ናብ ካልእ መረረ ጌርኩም ዳይቨርት ግበርዎ ኣቴንሽን ናቶም ሰብ ሓደ ነገር ከም ዘይነቅጽ ግበርዎም ድኻ ህዝቢ ምሕዳር ቀሊል ስለ ዝኾነ ብዝተኻለ መንገዲ መናብሮ ኣካብድሎም ሽዑ ብዛዕባ መናብሮ ጥራዮም ክሓቱ ዝኽእሉ ብዛዕባ ነዳዲ ጠፊኡ ፀኒሑ ነዳዲ እንተተመሊሱ ብነዳዲ ክሕጎሱ ክብሉ ብዛዕባ ካልእ ፖለቲካ ክሓስቡ ኣይክእሉን እዮም ዝብል ዘረባታት ባዕሎም ዝገብርዎ ዘለዉ it's crazy it's really I mean, it's unbelievable تنريون سم أنزلنا كذي كم يجرون تكونون نتناب كم زاس جيرهم يبلوا إنن يميكاوم እንዳይኖር የግልና የኛ ሚዲያዎችን እንዲሁም የማህበራዊ ሚዲያ ሰዎችን አጀንዳውንና የተወሰነ ብርና ያለ ጨረታ ብቻ እርስ በርስም ተጣልተው አጀንዳ ይፍጠሩ። ባለ ካሮቱ ኪሎ ስንት ብር ነው? ኪሎ ከዛሬ ጧት ጀምሮ 300 ብር ገብቷል። መኖር እኮ ነው ያቃተን። ብቻ ከዚህ የባሰ ቀን አይምጣ። ባለ ካሮቱ ቀን አይምጣ ነው ያልሽው? በምኞት ቢሆን ኖሮ ቆየው ከተመኘው። ነገር ግን መብታችንን አሳልፈን ከሰጠን ለጥቂቶች ስቃያችን ይቀጥላል። ስለዚህ በቃ በሐፈሻ ከም ትሪዎ ዘለኹም I like this AI እንዲ ዝሰርሑ ዘሎ ግን so true ኩነታት መናዋብሮ ኩሉ ከቢድ ወትሰብ ትብልጽግና ድማ ነቶም አጀንዳ ናትና ንቅድሚት ዝብሉ ነቲ ህዝቢ ካብ ንዓና ዝጥምት ኣብ ንሓትሕዱ ናብ ካልእን አጀንዳ ትፈጥሩሉ ኢቨን ደባልዕዎ ዘለው ንዓታቶም ጽቡቅ ጌርኩም ኣብልዕዎም ገንዘብ ሃብዎም ኣብልዕዎም ሚድያታት ገለ ይኹኑ ኩሎም ኣብ ጎንና ኮይኖም ንኣጀንዳና ከም ዝሰርሑ ግበርዎም መናባብሮ ኣካብድሉ እቲ ህዝቢ እዩ ዝበሃል ኣብ ጥቕሚት ኮንካ ድማ ተኣምራት ሃቡ ዝኾነ ምዕባለ ንገብር ኣለና ትብሎም I mean this is the reality ንሪኦ ዘለና ኣብዚኦም but again this is the ደንቀነ ሓንቲኻ ምፅኢሎ ዲያሎግ ትብል ከዓ ፕሮፓጋንዳ ገይሮም ኣለው ኢትዮጵያ ካብ ውግእ ናብ ሰላም ትኸይዳ ኣብ ልዕሊ ፋኖ ኣይወፍር ወይ ፋኖ ይወግእ ምዋሉ ከምኡ እንታይ ኣርሞ ነገር ግን ፋኖ ምስ ስርዓት ብልፅግና ኮይኑ ትግራይ ዝወግአሉ መንገዲ ክኹንን ግን ይግባእ ነይሩ እስካብ ሕዚ ካብ ፋኖ ከምኡ ዓይነት ነገር ኣይመፀን ዝብል ሓሳባት እናተለዓልና ራኹ ነይሩ ሞ እዚኦም ከመይ ክትሪኦ ትኽእል? ሓደ ነገር ፋኖ ኮኖነ ይኮኖኖ ኣብ ትግራይ ዝበፅሕ ጥፍኣት ሙዝጉን ስኑዱን ስለዝኾነ ከምቲ ኩሉ ግዜ ንብሎ በዚህ ዝመፅእ ለውጥ የለን። ካልኣይ እንታይ እዮም ዝውሳቶም ፋኖ ማለት ባይዘን ዝነበረ ፋኖን ሕዚ ዘሎ ዝተወደኦ ፋኖን ነንወይኑ እዩ። ስለዚ ከም ሓላፍነት ነቲ ሽዑ ዝነበረ ፋኖ ዝገበሮ ጥፍኣት ኣብላዕሊ ትግራይ ሓላፍነት ወሲዶም ንምባል ብዙሕ ጥብዓት ዝረኽቡ ኣይመስለንን። ምክንያት ከዓ ዝመስለኒ እንታይ እዩ ኣብ ልዕሊ ህዝቢ ትግራይ ዝበፅሐ ጉድኣት ብቶም ናይ ፋኖ ጉጅለታት ምስቶም ህዝቢ ዘልዮም መራርሓ ሜቢ ዘይክፋለጡ ይኽእሉ ከምኡ ዓይነት ዘልዕልዎ ነገር ኣሎ። ዘይክፋለጡ ክለካ ከለኹስ ሓላፍነት ንምውሳድ ዘኽእሎም ኣወዳድባት ህዝቢ ዘኒአ ይኮነን ዝብል ግን ኣነ እንታይ እዩ ዘብል ድላይ ይኹንቲ
መገሲኦም ነዚ ኩነታት ብግልፂ ዘይምኹናን ብዙሕ ግዜ ንብሎ እንታይ እዩ ጥፋእታት ኣብ ልዕሊ ትግራይ ዝተፈፀሙ ጥፋእታት ንሕና ንርስዖም ኣይኮኑን ምርሳዕ ክለካ ከለኹ ግን ሕነ ንፈረደሎም ማለት ኣይኮኑን ከምቲ ኩሉ ግዜ ንብሎ ናብዚ ከይንኣቱ ከጉርና ዝኽእሉ ፖለቲካዊ ስጉምታት ክንወስድ ኣለና እየ ዝብል ብከምኡ እየ ዝሪኦም ስለዚ ፋኖ ብግልፂ ልዕሊ ህዝቢ ትግራይ ዝተፈፀመ በደል ይቅርታ ክሓትት ነይርዎ ዝብል ክሓትት ይግባእ ኣይሓተተን ስለዘይ ሓተተ ከም ፀላኢ ንቐፅል ዝብል ግን ብስልቲ ደረጃ ስሕተት ናብኡ ክመልሱና ዝምክሩ ዘለዎ ማለት እዩ ተረዲኻ እንደለካ ካብቲ መፅእ ዘላ ክርክርስ ብግልፂ ይቅርታ ዘይሓተተሉ ዝብል ካርዲ ዝምዘዝ ዘሎ ምእንታን ይቅርታ ሓቲትካ ሓተትካ ናብ ዝብለ ጨቅጭ እንደገና ክንኣቱ እሞ እቲ ፀላኢ ከዓ ዝደልዮ ንክገብር እዩ ዝብል እዙይ ሕዚ ዘሎም ሓደገኛ ፀገም መጀመርያ ፍቱ እዙ ይኮብሉ ዘሎ ካብዚ መንገዲ እዚ ንምፃእ ዝተውዕሎ ዘለካ ሓሳብ ብመሰረቱ ግን ዝተፈላለዩ ምክንያታት ክቅርቡ ኢሎም ንሳቶም ምክንያት ዋላ ቅሪቦም ንሕና ንፈልጥ ኢና ይቅርታ ተይሓተቱ ሓደ ስራሕ ዝስራሕ ከም ዘለዎ ንፈልጥና እዚ ንህልውና ህዝቢ ትግራይ ስለዝጠቅምን ሓደገኛ ፀላኢ ኣብይ ኣሕመድ ህዝቢ እውን ትግራይ ዘጥፍእ ፖለቲካዊ ስጉምቲ ይወስድ ስለ ዘሎ ትግራይ ናይ ምጥፋእ ትኽእሉ እውን ዝለዓለ ስለዝኾነ እዙይ ጠፊእዎ ዝግበር ነገር የለን ማለት እዩ ስለዚ ይቅርታ እንደገና ክትብል ከለካ በተናፀል ግን ዝበሉን እዩ እዮም ከም ውድብ እንተዘይኮይኑ በተናፀለ ዘለዎ ኣመራርሓ ቅድሚ ዝተገበረ ስሕተት ክድገም የብሉን ይብሉን ተፈራማሞ ሰቢኻ ምትኮን ካብ መደርኦም እዙይ በተናፀል ዝቀረቡ ስለዝኾነ ፋኖ ይቅርታ ሓቲት እዩ ኢልካ መደረ ተስማዕሉ ኣይኮነን ኦፍኮርስ ግን ገይጎኦም ዝረአዩ እዮም ዝመስሉ ስለዚ ገይጎኦም ዝረአዩ ድሕር ኮይኖም መምህር ብርሃ ኩሉ ግዜ ናይ ሰላም ኣተሓሳስባ ዘለዎ ጌጋታት ይኹን ዝኾነ ነገር ዘጋጠመ ቀንዲ ናትካ ሓላፍነት ክኸውን ዘሎ ወይ ቀንዲ ናትካ ተልእኾ ክኸውን ዘሎ መጀመርያ ነቲ ቅድሚ ሕጂ ዝተፈፀመ ጌጋታት ተሓታትነት ንክንረክብ እኳ እንተኾነ እቲ ዕላማኻ ካልኣይ ግዜ ንኸይድገም ግን ክትጎይ ኣለካ ካልኣይ ኩናት ይመፀካ ኣሎ ካሊእ ከቢድ ብድኹ ክመፀካ ስለ ዝኽእል ዘሎ ቀዳምነት ክትገብሮ ዘለካ ንዝመፅእ ሓደጋ ክትከላኸል ኣለካ ዝመፅእ ሓደጋ ክትከላኸል ኣለካ ነቲ ዝመፅእ ሓደጋ ተኸላኺልካ ዘላቒ መፍትሒ ምስ ገበርካ ምስ ኩሉ ሰብ ንክትፀባፀብ ዕድል ክህልወካ እዩ ንዘጋጠመካ ንስኻ ዝገበርካዮ ንሳቶም ዝገበርዎን ክትፀባፀብ ሰላም ክመፅእ ኣለዎ ዘላቒ መፍትሒ ክመፅእ ኣሎ ሎሚ ግን ክበልዓካ ዝደሊ ካልእ ሓይሊ እናሃለዎ ከሎ ባዕልካ ፀላእቲ ተብዝሕ ዶ ወላ ሰላም ትገብር ስቕ ምባል እውን እኮ ልቦና እዩ ስለዚ ተፋኖ ንባዕሉ ፅምዶ ምስ ትግራይ ክገብር ከም ዘሎ እዩ ዝንገር ምስ ህወሓት ክገብር ይፍትን ኣሎ ዝብል ብብልፅግና ብብዝሒ ይዝረብ ዘሎ ዳርጋ ናይ ብልፅግና ካድረታት ኣብ መንጎ ፋኖን ህወሓትን ክግበር ዝኽእል ፅምድና ራዕዲ ይችሎም ዘሎ ንሱ ንኸይፍጠር ድማ ኩሉ ዓይነት ሕቶታት ኩሉ ዓይነት እንተታት እዮም ዘቕርቡ ዘለዉ እቲ ህዝቢ ግን ነዚ ነገር ዝፈሊጡ ፀላኢ እዩ ኣለልዩ ከምታ ምክትል ፕሬዚደንት እውን ክብላ ዝፀንሐ እቲ ብልፅግና ክንምንታይ ረሳሕ ተግባራት ከም ዘለዎ ንጎረቤቱ ሃገር ሱዳን ንከፍርስ ጆኖሳይድ ድሕሪ ጆኖሳይድ ንዝፍፅም ዘሎ ዳዕመ መሰሪዕ ደጊፉ ማዓስከር ሂቡ መልሚሉ ሓጊዙ ንጎረቤት ሃገር ህዝቢን ከፍርስ ንዝደሊ ዘሎ ድፍረት ንዘለዎ እንታይ ክገብረካ ከም ዝኽእል ኣብ ትግራይ ዝገበሮ ጥራይ ዘይኮነ ኣብ ኣምሓራ ዝገበሮ ከይኣኽሎ ኣብ ጎረባብቲ ሃገር ዝገብሮ ዘሎ ኩሉ ሰብ ፈሊጡ ኣሎ ስለዚ ኤርትራ ብዛዕባ ብልፅግናን ኣብይ ኣሕመድን ሕማቕ ስእሊ እንተለዋ ሓቃ ትርዮ ስለ ዘላ ኣብ ሱዳን እንታይ ይገብር ኣሎ ኣብ ትግራይ እንታይ ክገብር ፍትና ኣሎ ኣብ ኣምሓራ እንታይ ይገብር ኣሎ ስለ ዝርይዎ ዘለዉ ናብ ኤርትራ እንታይ ክገብር ከም ዝኽእል ዝጠፍኣካ ይመስለንን ዲስ ኢዝ ዋይ ኦልሶ እቲ ሰብ ጠቕላላ ግብረ መልሲ ከቢድ ግብረ መልሲ ዝህቦ ዘሎ አንዳንድ ጊዜ እኔ በአንድ ነገር አምናለሁ እኛ ውስጣችን በጠነከረ ቁጥር ዓለም ትቀበለናለች ውስጥ በተዝረከረከ ቁጥር ደግሞ በዛ ልክ ነው እየተጫወተችበት የምትሄደው ስለዚህ ይሄኛው ጸግሽ ያስቀመጣቸው መሰረታዊ ነገሮች ወስጄ ለምሳሌ የአውሮፓ ህብረት ኮሚሽን 7 የሚሆኑ እንትኖች አሉት አርቲክልስ አሉት ማለት ከፍትህ አንደኛው ፍሪደም ነው ሁለተኛው የዜጎች መብት የሚላለው ከዛ የራስን ዕድል በራስ የመወሰን ሰልፍ ዲተርሚኔሽን የሚላለው ጀስቲስ አለው ሶሊዳሪቲ አለው ፍሪደም አለው አሁን 7 ናቸው ሰባተኛዋ የነዚህ የስድስቶቹ አርቲክሎች አተገባበርና ትርጉም ነው የሚያሳይሽ 6ቱን ጋር ስታይ አሁን እኛ ለፍትህ ነው የምንታገለው ለነጻነታችን ነው የአውሮፓ ህብረት ሀገራት 27ቱም ተስማምተው እንደ ህብረት ሲኖሩ 6 መሰረታዊ መርሆችን
بحفش أنت يوم زبل زلو حبرت أوروبا أمريكان قبل الهواحات زجبروه نوعية ماتريوم زخنون زلو أوروبا دبل ستاندرد بالتقنية نزجبرو زلو كل عينات جبنا شلاليلو نهواحات ومدما نسبة تجراي نمرحمنتو أبعدو تعاتيو لتشيمتو إلكتريكا يمتو ما يمتو كل نجار عتي ونزل أكل توساقي نوع من متنكا نعتاتو من مفررة نعتاتو من بركاخ زجبرو زلو زحفر تكباري مجمريا حزب تجراي كم زكورتو دس بلنا يكونن هو حد قد they have to understand this زابل عليهم وريد زلو زبيرترا دس بلو ويبون مرحنا ديرترا دس يبلوني أزين أجر زكن قبل الإيرترا كورت كله you have done this before بس هاتمكن كم إيرترا بديلكم ما يقوم زون كذا كريجبو شو عسل إذا جبركم نام قعسيكم زبلكم سبقني يلا لومي هذا ما شاركتنا يوم كلا ما نسأل أي خاونا يتمنى يلو على غناتهم بتكبر تري والله كم أيام زجبرنا يرمى بيتبي خاخل جزء نتوزع نتفدكتم نعيهم قبل زسكموه نتتحسي زلو نتتورير زلو نت مسألاتون لولاونتون تجهيز زلو نعيهم الجراز وردولو وحتى تجارون تبقى يركض عكم خلاله أتينا European نا American standard أكيدا كم يكمل زخنة I hope يجتر عندي وام كم because it's a very very sad زين ريون سمعون زلنا قال قرات كن حدا زي مسجات مخاطرها خاطر دوم تخل مسجات مخاطرها التغك لنيا مسلناتهم كتبلو تخل توم قالوا دما حزب تግራይ መኪቱ ነዝዝ መጽኦ ዘሎ ፈተና ንኸይሰግር ዝገብርዎ ዘሎ ኻስም ኣብዚ ኣብ ከተማታትን ገጠራትን ካብ ወርቂ ዕደና ገዛ ንገዛ መዘናግዒ ቦታታትን ቤተክርስትያንን በስገዳድ ወታደራዊ ግፋ ይካይዳሉ ቢቢሲ ትግርኛ ነዚ መደብ ንምስንዳ ብዕጥዋት ንስተገፈፉ ግዳያት ስድራ ግዳያት ካብ ወታደራዊ መሰልጠኒ ዘምለጡ መንእሰይን ዘዘራረበ ኮይኑ ሰነዳት ሕክምናን ገለ ተንቀሳቃሲ ምስልታትን እውን ተመልኪቱሎም ቢሮ ሰላምን ጸጥታን ትክልል ኣብ ትግራይ ዝተመልመሉ መንግስቲ ትክልል ከም ዝፍጸም ገሊጹሎም ነቲ ብውዕል ፕሪቶሪያ ዝተጣየሸ قوم شيتن وتحضرات عسكرو علمو أشحات وتحضرات ناب كل الأمحرة ناب كالن سدز ولا بلتقنا حلال قالوا تحضرات كم بعلى إرترا حجرا وقلقلوا ديارن ين سراويت كمرق أخلوا واجن بعل BBC كم حرام جيران قوم شيتن كخاصة خطر خلها زحفري يعني أبي كم جننتن حيل من تبارغن جيران كقلت وخلوا سراويت عتيقو تكنولوجيا عتق سراويتي لمنعو أدفرتايزمنت تقبلوا لي صنعوا لولاونتنا حزبي جبنا دفصم سرقة دفصم عمل دفصم كل عنوان دفصم سراويت كنسو قالوا تهجرات نزقبروا مخته تفقاتنا مثلا كلوجن قفا جبره حقت حاسة جن عفريت جبره نابلو زم BBC زقبروا وزلو بحكي زعز يوكرين قفا خطا كايت كلا حلال إن فاكت كن حجزوكم قفا يمزولو بقولوا بعربا علم ناي بولند ناي جرمن نتمنى سنة يوكرين كتقفهم تدليقا نزوم من ساعات أبزلو تسكيمنا خنا مسأل كايب الولو سلمتاي يوكرين أو كيناتن مختن سلزلا تقراي بلتقناك بالعمنا مسأخلو ننفسو نخط حنوز قبرو وسقمتي حتيات إيرترا مسأخو خبز بلزلو منقس إثيوبيا نحلو خلو نفسنا نخط بكت قبرو نقر كحتيات وحفشا تدبر ستاندر نايزي ميديا مفنفن نديقن دحم شلل لنا عن حالفينا نغط الله بإيرترا قزنا قلق كابتكا بإيرترا دو زلو نابو كنركن فتنينا حرشاوي إندستري كوربوريشن زراعة تويتن بعمي أبالاتو نتتكال أمسفحن بمعبالن حيال ساعات أكايدو زاجيت استفلالي مدبا سراحة عامي ومن أمعما من يركبولو نتي هابتان تمكولو تصنحان بنا نبيني مخنياتات عامو خدا خمت سنحان أقرو إندستري لابعيد كنيو نايم بروبال سراح السجري نايم معبال سراحي تقبرالو نمرتو تيت سوازع بي استفلالي ساعات منتخايدو كم تري وزن لهم ناي حرشاوي الرجال أجرو إندستري أجرو بروسيسينج ناي إلى برعديهم زور يزلو حنت فيديو ناي حدا قدو سير تراو كم سأل كسمعكم مسكين. In 2030 is official. Should we now expect the operational plan? After years of discussions, interviews, and speculation, one thing is becoming increasingly clear. Eritrea's Vision 2030 is now official. The country's long-term development direction has been outlined. The National Development Plan for 2026 to 2030. I'm not sure إذا كابي أمتي وزح بريتازي نايرترا رأينا إسرا سلاسة official كم زخونة يزنقر لذي إتي Vision 2030 لا أقل نا UN استقبل دوكمنتاري ريونير نتبلان نايرترا ناي ماستر بلان ناي تكتبا ويون إريتريا 2030 زبل أم زام كم زلوا يقلصوا نيرهم سلذي ودي ناي بلو زنقر زي I hope I can find this file this تلو يستدلي because
هاجر كان أبي جزات خيد الله مسفلت كخبلان ناس كمسات قبر تي أنا زد نقطة طباب زوان زمان يتفلتوا ده تشاينا يو 5-year plans بحالالو أم نفسه كف عمتنا حمشت عمت plan كم تشاينا جني يلن كنا قرأكم أنا this is why I like China حمش عمت plan اللي نترى يكون زبلو تحمشتيو عمت plan كسب تحت وايد رجايم زوردوه نتوم تكالات نتوم زوباتات نتي دياسبورا نتي كابيتاليست نتي انفستر نخلو ناب حدا معازن كم تسرح يقبروه ناب تنس منجستك خدوز دل زلو رأي أنصارو تسرح زل أكال دما بحيل زي كونه أب بانكتات كريديت بقليلو كركب كم زي كالو كل نجارات كابيت كا ناب تنسهم زدل يوزلو خيد يقبروه ترجم لهم إذا نجار زي كي جبر كحجر ناب حدا comprehensive ويك ناب حدا حيال زخون كتبا حمبابك كدل كأي تخلني ولا in fact يبلو نسدرا خاون نابي تخيد كم زلا نقرم على كاك حق زخان تغين بس بيتها مصدق خاسي انت هيك تقبر كم تدل بقلت انت نجير كايم كنت حباب روخاي غولي نابي كيد كم تدل زلا زي فلتو خاطو خينهم قلنا اركا خدو غولي نابنا نسخه اب حمش عمد جزا خد جزت تدل لها ويونا عسرت عمد جزا خد تجزمو ابت جزا دليتهم كقبروا له زغلنا صنت لو كلهم دحريل كايم كنت حباب روخاي غولي دك خام حشاش قديفهم ناتكا كفلك بزياخد كوني ابتا جزا دحريل كايم they can envision that دي خانك تحابب روخلو سبيت خازي تيد اللي كراونتو تخراونت ارمادو درمادو كيتبل تخليا مهنياتو اتراي كتقزو سلتخل كتقبلو سلتخل انتاي كتقبر مخان كزي نجر كان تخين كاغن حدا يكبر بزمسلو يكقبر نسقا عب بدب تدال لغا عب بلان لك انصار كاغن دق خاغدي فونكا نابكالو خدو خلو مهنياتو نترا اناتكا سلازي نجر كايم سلازي يردا كايم سلازي اب سدرابيت اغداسي زروازي اب حغرتما ايرترا اب 30 انتاي ياخد كون تدلي نابي ياخد كاي تدلي tell us انت منجستي بلان الله هوني بزي بلان زي حساب سلا زي له حزب ايرترا قد كم قدوسنا ايرتراوي ايرترا اب 2030 بلان ناتان تايم هون اي دونت نو برجزت منجستي بريزنت سياسي جاب انترفيوات ناتو اب ترجيا كتكرهم زليو اب ساعات كتكرهم زليو اب تمرتي فوكس كغبرهم زخونو اب داغم هنصت ام هناصنا يا باي تخبر كم زغل اب عنا كغبر كم زغل كلاتهم زي كلهم زي صباتهم اب تعسا اب عدنا ناي معدنات تنقلن كالو كله all of these things are good but which are the priorities I know تمتم قدامنتات إذا كله تبعيلغه ترى يرتراو خابي كواسا دياسبورا انتاي بوتاناتو مالسي بحجر درجات رايدو كنس كم قله سب كنتاي كقبر انتاي ترى ابي كصاوت زغل كصاوت دلي دي خابتو قطباني تاجر كواسا دلي دي ويس توريست تراي كوين اتيو بيت مرتريو حكمنا ريك ملس انت خيلو دما عقمنت الله ويكلت الله بتروح خسرح انت زي لكن ناتو نجر نخجبر زخلوا له من قد على ديالله الزي نجرات زي ما اسيوم كوننا ابنت ايرترا لو ميت دالوتن كتبل تخليها قبوليو ابناي مخطب كنا تاسل زنبرنا ايتدالنا لنا ግን ማአሲዩ كجمر زي نجر زي ات منግስቲ تو ሚኒስትርታት I remember كد محمد بريزنت سياس توم زباتات كودو ولا وميليونير እዚ ጉዳይ እዚ ዲያስፖራ بخمي كواسا كم زغل توم زباتات وديهم كقربن له وميليونير ابي بصيهم توم زباتات تلكا حدا سبب له ابزجي انتي خوينكم يوم تحتو زلهم زحتوታት زدي تقطفو زبلاكالو انا خانتكم زبل دهولي لي يالله هاجر كتمعبل هيدلنيها نتا هاجر كتحجز هيدلنيها كتحجز خوين كاكو بلان كتفلت كتكلالك نابنت كم زاب كتما ماستر بلان كيوصها غزا نسب كل سرحتي كان تجبر نتا كتما جرما زي بالله يزغبر ماستر بلان مس وصه نزوم ابزلو غزاوت بز خمسه عينت قد تختيلكم سرحن داري كان ግን جرما نايت كتما هلوكا كل ነገር دما يقلل ناي معباله تراجكتور نايت هاجر دماكم ماستر بلان اوصي منجسي نابز قصكم كيدو نابز زين كن حجي سلا زيد ليني صنحو نحجي ابو خير ايدلني يبل زدما نتوم نابنت نابتيك نابز قصكم كيد قبل كله تعريف يقدر منجسي نابنت بزعبا اوغندا لنقنا كاب اوغندا زوص فيديو سمعني تراكتر كتوت تدليقه نحرشا زخون نغرات كتوت تدليقه تعريف تاكس ناتو ازيت حوتي ابغلي ورق انسنتيفز زبكا يبل منتان بحرشانه حرشا مري سلازلو كتهتمبو تهاجر دما اتاو كتركب ثم هبتامات كابيتال ناتا دما ابت هاجر تدلي زلان كخي سلازلي بقمت قالو انا دفلت مالتا بعد اثيوبيا ابيرترانكم مثلا نايغزا ماكينه كتوت تدليها كبيديو معناتو ايدلينيوم ندادي يبلو من ترجع يبلو من انفاكت حجو كتغير الكتريك كار سلازغبرو زلو اب الكتريك كار لوطታት غبريو منግስቲ በበትናቱ ፕላን ገሪዩ እንታይ ከተምጻለካ እንታይ ከተምጽ ይብል ካን ዝዛካ ስለዚ መጋየጽ ነገራት ከይደ ደደደሉ ኮይነት መንግስቲ ግብሪ የልዕሎ ትዝ ደልየ ነገር ድማ የትሕቶ ስለዚ ዛ ራእይ ናይ ኤርትራ
I'm waiting for it أبزي ولا نسيب لالو حريتي رئيس رينا لنا تي operational plan كنتايو معناته ترأي مسجبر كادعريو أبيك تصعود زخل تسبنتاي ترانات أبيك تصعود نعو مجلسي يدليولو قليليو أبزي الزارب نفعي إرتراوي زيادة بحرشازة تكوري زخلو تقاطاتنا إنساسات زلنا ديقاتا سرنا زلنا نزي كم عبين داستر جيرنا كم ترى باقعن قلن ترى ديكونس نتسقاو بروسيسين جيرنا كم زناي حرشانا تشيز قبرو وزلو منقص قبرو زخل دروتيو منقص بعمي قبر على بحال على جيرو لا بلا جيرلو منقص بينو جنو خلا يكون كل سبات إنفسترات عتيوم بحدا تودي بوم ديوم قال جيروم ديوم قال خجبرك خلالو نزبل منقصتي كلير زخون بلان اوتيو زين كتقبرو تخليو ما بحرشا اب كمزي كتواسو تخليو مزبله دعريو تسب تزقبر نتكون تاتريو نتكت عماليو نتنجر جيرو كبجسغل إذا زركابهم ميدياتات ناتنا دما نتمنجستيز دليو زلو ينتحجرت دليو زلا بروموت نجبر مالتيو هيبان عنتدا أجركم قريفكم تنجرت مسكونة شو ما بوغاندا زخيت كتر خلقنا عبا بجاغا قدما بعد هاجر هرا بوغاندا تجبر تخلي خاص خلق لك كاليلن أب كينيا ولا برواندا تجبر تخلي خاجنا بعد خد ما جبر أف كل جبر أف كله أبعد خاون قال جبر كتبل تخلي خا أنا بزا نفسي كما خبل خليه سلازي ديا I hope تسفان قبر إذا وتي أزلا مستكونتات كل نريو زلنا نابس بقدر رجاك بتصح از كبابينا بزح سلام زي هبا كان قرات اللون ديجن أنت ياجن كبابينا ها كل زيكم سلازي نحنا نابتصبق نقر ترى تفكرنا نسرح لو ما عرفت أبزي كودي نزن شاشة مزلا أطالنا عدنا نراهم لايك مقبارة يترسعوا مزاد أنت تعرف قد فكم